ደጊምና ሰላም፣ ከመይ ትሓድሩ ዝኸበርኩም ሰማዕትና? ንሎም ረቡዕ ንግሆ 31 ሓምለ ዝተዳለወ ዕለታዊ ዜና ሒዝናልኩም ቀሪብና ኣሎና። ዜና ዘቕርበልኩም ናጽነት በርሀ እየ። በርእስታቱ ክፍልም። ፌስቲቫል ኤርትራውያን ነበርቲ ሃገራት ስካንዲናቭያ ብዓወት ተዛዚሙ። ኣብ ሎጋ ዓንሰባ ኮም ዝሰረቱ ልምዓታዊ መደባት ጽቡቕ ውጽኢት ተረኺብዎም። ኣብ ንኡስ ዞባ ሓጋዝ ወፈራታት ልምዓት ተኻይዱ። ኣሜሪካ ንቁጽሪ ኣብ ኣፍጋኒስታን ኣዋፊራቶ ዘላ ሰራዊት ከተጉድሎ መደብ ከም ዘለዋ ይግለጽ ኣሎ። ኩባንያ ቴክኖሎጂ ህዋዌ ኣታዊታቱ ኣብ ዝሓለፈ ሽዱሽተ ኣዋርሕ ብልዕሊ 23 ሚእታዊት ዓብዩ። ዝርዝር ዜና። ጽንዓት ብጽንዓት ንልምዓት ብዝብል ቴማ ብ 25 ሓምለ ብኣማኻሪ ፕረዚደንት ኣቶ የማነ ገብረኣብ ኣብ ከተማ ስቶክሆልም ቀጽሪ ሓደ ልቢ ዝተኸፍተ መበል 21 ዓመት ፌስቲቫል ኤርትራውያን ነበርቲ ሃገራት ስካንዲናቭያ ብ 28 ሓምለ ብልዑል ማዕረግ ብዓወት ከም ተዛዘመ ኣወሃዲ ሽማግለ በዓላት ሓቢሮም። እቲ ካብ መላእ ሃገራት ስካንዲናቭያን ኤውሮጳን ዝመጹ ልዕሊ 10,000 ዜጋታት ከምኡውን ዕዱማት ኣጋይሽ ዝተሳተፍዎ ፌስቲቫል፣ ሞያዊ ኣስተምህሮታት፣ ባህላውን ስነ ጥበባውን መደባት፣ ስእላዊ ምርኢት፣ ቁሸት ገድልታትን ሃገራዊ ኣገልግሎትን ከምኡውን ኣብ ህሉው ኩነታት ዘተኮረ ሰሚናራትን ካልእ መሰናድኦታትን ዘጠቓለለ እዩ ነይሩ። ኣማኻሪ ፕረዚደንት ኣቶ የማነ ገብረኣብ ንህሉው ኩነታት ሃገርናን መጻኢ መደባት መንግስትን ከምኡውን ዞባ ምዕባለታት ኣመልኪቱ ሰፊሕ መግለጺ ድሕሪ ምቕራብ ብተሳተፍቲ ኣብ ዝቐረቡ ሕቶታት መብርሂ ሂቡ። ኣብ ቤት ጽሕፈት ፕረዚደንት ሓላፊ ማእከል ካርታን ሓበሬታን ጆሜትራ ኮሎኔል ጌታቸው መርሃጽዮን ብወገኑ ንቀዳምነታት መደባት ሃገራዊ ልምዓትን ትግባረ ናይ ነዊሕን ቀረባን ውጥናት ዝምልከት ብካርታን ስእልን ዝተሰነየ ዝርዝራዊ መግለጺ ሂቡ። ብዘይካዚ ካልኦት ሞያውያንን ስነ ጥበባውያንን ኣብ ክንክን ጥዕና፣ ታሪኽ፣ ባህልን ካልእ ዓውድታትን ዘተኮረ ኣስተምህሮታት ሂቦም። ኣብ መዛዘሚ እቲ ዓመታዊ ፌስቲቫል ምትእኽኻብ ንዕዉታት ውድድር ሽንግርዋ ሽልማት ንተሳተፍቲ ሃገራት፣ ዞባታት፣ ኮማትን ማሕበራትን ከምኡውን ቁሸት ገድልን ቁሸት ሃገራዊ ኣገልግሎትን ናይ ተሳትፎ ወረቐትን ምስክር ታርጌታን ተዓዲሉ። ተሳተፍቲ ኣብ ዝሃብዎ ርእይቶ ናይ ሎሚ ዓመት ፌስቲቫል ብኹሉ መዳዩ ነቲ ሳላ ጽንዓትን መስዋእትን ህዝቢ ኤርትራ ተኣትዩ ዘሎ ሓድሽ ናይ ሰላም መድረኽ ዘንጸባርቕን ተስፋ ዘስንቕን ኮይኑ ከም ዝረኸብዎ ብምሕባር ኣበርክቶ ንዝገበሩ ኩሎም ሞጊሶም። ኣብ ንኡስ ዞባ ሎጎ ዓንሰባ ኮም ዝሰረቱ ልምዓታዊ መደባት ጽቡቕ ውጽኢት ይርከቦ ስለ ዘሎ ብዝሓየለ ውዳቤታት ክቕጽል ምዃኑ ብ 23 ሓምለ ኣብ መቐርካ ኣብ ዝተኻየደ ገምጋማዊ ኣኼባ ተገሊጹ። ኣብቲ ገምጋም ኣብ ዝሓለፉ ሽዱሽተ ኣዋርሕ ኣስታት 33,000 ጉልበት ሰብ ዝተሳተፎ ምጽጋን 34 ኪሎ ሜተር ጽርግያታት፣ ምዝርጋሕ ልዕሊ 15 ኪሎ ሜተር መስመር ማይ፣ ምስራሕ ኣስታት 8 ኪሎ ሜተር ከትርታት፣ ምህናጽ ንኣሽቱ ዲጋታትን ምሕጋዝ ስድራ ስውኣትን ዘጠቓለለ ኣድማዒ ዕዮ ከም ተሰላሰለ በሪሁ። ተሳተፍቲ ኣብ ዝሃብዎ ርእይቶ በብኸባቢኡ ተጀማሚሩ ዘሎ ስርሓት ንምዕዋት ዘለዎም ድልውነት ድሕሪ ምርግጋጽ፣ ምዕዳል መሬት ጤሳ ክቀላጠፍ፣ ዝውህለል ዘሎ ክፍሊት ኣገልግሎት ኤሌክትሪሲቲ ኣብ እዋኑ ክእከብ፣ ኣብ መስመር ኣስመራ መቐርካ ጀሚሩ ዘቋረጸ ኣገልግሎት መጓዓዝያ ሓራት ድማ ዳግም ዝጅመረሉ ባይታ ክፍጠር ዝብሉ ርእይቶታት ኣቕሪቦም። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ ኣብ ዘስምዖ ቃል፣ ንተሳትፎን ኣበርክቶን ህዝቢ ኣብ ልምዓታዊ መደባት ድሕሪ ምምጓስ፣ ካብ ህዝቢ ኣብ ዝቐረቡ ሕቶታትን ርእይቶታትን መብርሂ ሂቡ። እዚ ከምዚ ኢሉ እንከሎ፣ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ ብ 25 ሓምለ ኣብ ዘካየዶ ገምጋም፣ ውጽኢት ትምህርቲ ንምሕያል ስሉሳዊ ዝምድናን ምምሕዳራት ከባብን ክዓዝዝ ኣዘኻኺሩ። ሓላፊ እቲ ቤት ጽሕፈት መምህር ጸሃየ ብርሃነ ኣብ ዘቕረቦ ጸብጻብ፣ ኣብ ዓመተ ትምህርቲ 2018 2019 መጠን ምሕላፍ ካብ መባእታ ክሳብ ካልኣይ ደረጃ ብገምጋም 78 ሚእታዊት ከም ዝነበረ፣ 41 ሚእታዊት ካብኣቶም ድማ ደቂ ኣንስትዮ ምዃነን ሓቢሩ። ኣብ ንኡስ ዞባ ሓጋዝ ኣብ ምዕቃብ ማይን ሓመድን ናይ ማሕረስ ሓገዝ ንስድራ ስውኣትን ምርግጋጽ ድሕነት ትራፊክን ዘተኮረ ኣድማዒ ወፈራታት ተሰላሲሉ። ብመሰረት ሓበሬታ ወኪል ኤሪና፣ ኣብ መስመር ሓጋዝ ዳዕሮታይ ንርእየት ተሽከርከርቲ ከጸግም ዝጸንሐ ኣግራብ ተምሪ ሙሳ፣ ኣባላት መደበር ፖሊስ እቲ ንኡስ ዞባ ብዝወሰድዎ ተበግሶ ተኣልዩ። ኣዛዚ ናይቲ መደበር ተለንተ ዛይድ ተስፋዝጊ ንኤሪና ኣብ ዝሃቦ ሓበሬታ፣ እቲ ማእቶታዊ ንጥፈት መቐጸልታ ናይቲ ኣብ ዝተፈላለየ ከባቢታት እቲ ንኡስ ዞባ ዝካየድ ዘሎ ወፈራታት ኮይኑ፣ ኣብቲ መስመር ንኽልተ ጫፋት ናይቲ ጽርግያ ዓጽዩ ዝጸንሐ ገረብ ተምሪ ሙሳ ብምእላይ፣ ድሕነት ትራፊክ ንምርግጋጽ ዝዓለመ ምዃኑ ገሊጹ። ብኻልእ ወገን፣ ነበርቲ ምምሕዳር ከባቢ ዓዲ ዑመር ብጋንታታት ማእቶት ተወዲቦም 200 ሄክታር ክዛልዩ እንከለዉ፣ ን10 ስድራ ስውኣት ኣብ ናይ ማሕረስ ዕዮ ከም ዝሓገዙ እቲ ዝበጽሓና ሓበሬታ ኣፍሊጡ። ነበርቲ ምምሕዳር ከባቢ ግላስ ብወገኖም፣ ምስ ምጅማር ክራማት ኣስታት 1 ኪሎ ሜተር ዛላታትን 240 ሜተር ኪዩብ ከትርታትን ክሰርሑ እንከለዉ፣ ኣብ ከባቢ ፋር ኣለባ ትርከብ ራህያ ጸጊኖም። ብኻልእ ወገን፣ ነበርቲ ምምሕዳር ከባቢ ፋና ጎኒ ጎኒ እቲ ዘካይድዎ ዘለዉ ማእቶታዊ ንጥፈታት ገንዘብ ኣዋጺኦም ንስድራ ስውኣት ሓገዝ ኣበርኪቶም። እዚ ድምጺ ሓፋሽ ኤርትራ እዩ። ኣሜሪካ ንቁጽሪ ናይቲ ኣብ ኣፍጋኒስታን ኣዋፊራቶ ዘላ ሰራዊት ከተጉድሎ መደብ ከም ዘለዋ ጸሓፊ ጉዳያት ወጻኢ ማይክ ፖምፔዮ ኣሚቱ። እቲ ውጥን ቅድሚ ወርሒ ሕዳር 2020 ክትግበር ከም ዝኽእል እዩ ሚስተር ፖምፔዮ ብ29 ሓምለ ኣብ ዝሃቦ መግለጺ ሓቢሩ። ይኹን እምበር፣ እቲ ቁጽሪ ብኽንደይ ከም ዝጎድል ኣይተሓበረን ዘሎ። ኣሜሪካ ነዚ ትገልጽ ዘላ 18 ዓመታት ኣቑጺሩ ንዘሎ ቅልውላው ኣፍጋኒስታን ንምዕራፍ ምስ ጣሊባን ኣብ ዘተ ተጸሚዳ ኣብ ዘላትሉ እዋን እዩ። ክልቲኦም ወገናት ኣብ ቀጠር ኣብ ዘካየድዎ ናይ ሸውዓተ ዙርያታት ርክብ፣ ኣብ ኣፍጋኒስታን ተዋፊሩ ዘሎ ሰራዊት ኣሜሪካ ኣብ ውሽጢ 18 ኣዋርሕ ክወጽእ ኣብ ኣፈናዊ ምርድዳእ ከም ዝበጽሑ እዩ ዝግለጽ። ኣሜሪካ እቲ ምርድዳእ ኣብ መወዳእታ ናይዚ ዓመት እዚ ክፍረም ከም ዝኽእል እያ ትግለጽ ዘላ። ኣብ ኣፍጋኒስታን ልዕሊ 20,000 ሰራዊት ኪዳን ሰሜን ኣትላንቲክ ኔቶ ተዋፊሩ እኳ እንተሎ፣ ጸጥታዊ ኩነታት እታ ሃገር ግና መመሊሱ ይገድድ ከም ዘሎ ናይ ቀረባ ተዓዘብቲ ይጠቕሱ። ኣብ ጸሊም መዝገብ ኣሜሪካ ኣትዩ ዘሎ ግዙፍ ቻይናዊ ኩባንያ ቴክኖሎጂ ህዋዌ ኣታዊታቱ ኣብ ዝሓለፈ ሽዱሽተ ኣዋርሕ ጥራይ ብልዕሊ 23% ከም ዝዓበየ ሓቢሩ። ብመሰረት ሓበሬታ እቲ ግዙፍ ኩባንያ፣ ኣብ ፍርቂ ዓመት 2018 ኣስታት 320 ቢልዮን ዩዋን ዝነበረ ኣታዊ፣ ኣብ ተመሳሳሊ ኣዋርሕ ናይ 2019 ልዕሊ 400 ቢልዮን ዩዋን ከም ዝበጽሐ ተፈሊጡ። ኩባንያ ህዋዌ መጠን መሸጣ ስማርትፎን ብ24% ከም ዝዓበየ፣ እዚ ድማ ነቲ ኣታዊታት ዝያዳ ከም ዘበረኾ ገሊጹ ኣሎ። ምምሕዳር ፕረዚደንት ዶናልድ ትራምፕ፣ እቲ ኩባንያ ንሃገሩ ጸጥታዊ ስግኣት ምዃኑ ብምውቃስ፣ ኣብ ዝሓለፈ ወርሒ ግንቦት ኣብ ጸሊም መዝገብ ከም ዘስፈሮ ጸብጻባት የረድኡ። ምምሕዳር ፕረዚደንት ትራምፕ ኣብ ልዕሊ እቲ ኩባንያ እገዳ ከጽድቕ ከም ዝኽእል እዩ ዘጠንቅቕ ዘሎ። ዝኸበርኩም ሰማዕትና፣ ዜና ንምዝዛም ኣርእስታቱ ክደግመልኩም። ፌስቲቫል ኤርትራውያን ነበርቲ ሃገራት ስካንዲኔቭያ ብዓወት ተዛዚሙ። ኣብ ሎጎ ዓንሰባ ከም ዝሰረቱ ልምዓታዊ መደባት ጽቡቕ ውጽኢት ተረኺብዎ። ኣብ ንኡስ ዞባ ሓጋዝ ወፈራታት ልምዓት ተኻይዱ። ኣሜሪካ ንቁጽሪ ኣብ ኣፍጋኒስታን ኣዋፊራቶ ዘላ ሰራዊት ከተጉድሎ መደብ ከም ዘለዋ ይግለጽ ኣሎ። ኩባንያ ቴክኖሎጂ ህዋዌ ኣታዊታቱ ኣብ ዝሓለፈ ሽዱሽተ ኣዋርሕ ብልዕሊ 23% ዓብዩ። ዜና ኣብዚ ይፍጸም።